ዕምባባታት كمي جيرون كم زلكيو صنصويام سيدنا خنعلل لينا نجمر ዕምባባታት كمي جيرون يمحبروم زقبؤو إزي عبي جردينيو ملؤو دما أقرابن ዕምባባታትን ዝጌጽዩ ብዙሓት ዝተፈላለዩ ዓይነት ዕምባባታት ኣለዉ ግን ሕብሪ ስለ ዘይብሎም ወላ ሓንቲ መልክዕ የብሎምን ኩሎም ከሓዚኖም እንታይ ከም ዝገብሩ ድማ ይፈልጡን እዮም ሓደ መዓልቲ ሓንቲ ጽብቕቲ ጽምብላሊዕ ነቲ ጆርጂን ክትበጽሖ መጸት ኣብተን ዕምባባታት ድማ ቀሪባ ኮፍ በለት ማሓዙተይ ክሕግዘክን ዶ ኢላ ሓተተተን እንታይ ከንከን ይኽን ሓሪቕክን ዘለኽን በለተን ዕምባባታት ከዓ ንዓና ሕብሪ የብልናን ብጫ ግዳ ሓግዝና እሞ ከመይ ገይረ ክሕግዘክን ሞድሓን ማሓዛይ ቀስተ ደመና ክነግረልክን ንሱ ብዙሕ ጽቡቕ ሕብርታት ይዝውንን ርግጸኛ